ደቂ ኣንስትዮ እየ ሒዘልኩም መፅየ ዘለኹ። ሞየአን ገፀን ምስ ረኣኹም እውን ፈሊጥኩሞ ትኾኑ ኢኹም። እዘን ትርእይወን ዘለኹም ደቂ ኣንስትዮና ተላሃይቲ እየን። ንኹሉ ውራያትና ዘፀብቓ፣ ኣብ ባህላዊ ስራሕ ክኸውን ከሎ ቁንአንን ስልማተንን ገይረን፣ ትልሂታተን እንዳወሰኻ ስራሕና ዘፀብቓ። ኣብቲ ሩባ ዘለኻ የወየላለየ ግደይ እዩ በጃኻ የወየላለየ። ኣለኽ እንዲኽን ሳንዳይ መሓዛየ ጽበለኹ ኣነ ኣብዛ ገዛ። ወላዲ ሰብ ስጡመት ባና ኣሎ ቅድሚት ክንእከብ ኢና ዝገሸ ክመጽእ። ዝሓቋፊትና ዛተኹልና ጸንበለሊና። ዛጠርናፊትና ዛናይ በይንና ሰብ ኣዛሪበ። ዝሓቋፊትና ዛተኹልና ጸንበለሊና። ዛጠርናፊትና ዛናይ በይንና ሰብ ኣዛሪበ። ዝኾነ ሰብ ይስዕስዕ። ብልምዲ ዝስዕስዕ እዩ ማለት እዩ። በቃ። ሳዕስዕ። ወኒ ስለ ዘለዎ። እሲ። ተላሃያይ ከዓ ብስነ ፍልጠት፣ በዓል ሞያ ብስነ ፍልጠት ነቲ ስራሕ ዝኣትዎ ሰብ ማለት እዩ። ሓፈሻዊ ውሽጣዊ ስምዒት ናይ ሓደ ሰብ እንድዩ። ትልሂሲ ውሽጣዊ ስምዒት እቲ መግለፂኡ ብሓፈሽኡ ማለት እዩ። ናይ ሓደ ሰብሲ ውሽጣዊ ስምዒት ምሽ ብሓፈሻ ከዓ መግለፂ እዩ። መንነት እዩ። ንኣብነት ሕጂስ ናፂ ናይ ትግርኛ እንድሕር ገይራ ትልህል እንድሕር ኣላ፣ ትግርኛ ምዃና ትፈልጥ ኢኻ። ኣነ ይብል ናይ ኩናማ እንድሕር ገይረ እውን ኩናማ በቲ ትልሂት እየ ኣነ ንሰብ ዝገልፀሉ ማለት እዩ። ግን ቀላሳ ኢልካ ከምዚ ጌርካ ኣይኮንካን፣ በዚ ኢኻ ትጥምት። ብጎኒ። ኣብዚ ከለኻስ በዚ። ኣብ ስቱድዮ ገይረ ኮፍ ክብል እየ። ናባ ስቶኪስቲያ። ግን ክስታይ ዓቕሊ ክትህልወካ ኣለዋ። ሲስተም። ብሲስተም ኢኹም ትኸዳ። እወ፣ ፍናነይ ከዓ ክስታይ መሽረፈት ትሕግዘኒ ነይራ። በዚ ንእሽተይ ተኣትዋ ነይራ። ኣነ ኸ ሰተታ ገይረላ። እዚኣ ስትእቱላ ዶ ትኸውን? ከይድክን ይኽን? ግዜ ትኸይድ ኣላ። 30 ሰከንድ ተሪፍክን ኣሎ። 1 ደቂቕ ሙሉእ ወዲእክን ኣለኽን። ልክዕ ዘውድና ወዲእና ውፅእ ምስ በልና ወላ ነፍሰ ጾር ምዃነይ ረሲዐዮ። ብጣዕሚ እየ ድጎይ፣ ካልእ ሰብ ኣይፈልጠንን እዩ። ኡይ ላደይ። የድልየን ይኸውን እዩ ንፋስ፣ ምኽንያቱ ሕሞር። ጥዕናኺ የገድሰኒ ሸዊት። ኣንዳ ወላ ማሳጅ ገብረላ እየ። እሺ። ተጋግያ ሽዑ። ኣይጋግያን እየ። ሃለዋታ ተጥፍእ። ናርስ። ብጣዕሚ። ንዓይ ሃዊኻትና ክትመውት ኣብዛ ስራሐይ። ኢድኪ ከይቀርጥመኪ። ካሮት በፂሓትኪ ናፂተይ። ተመስገን። ብጣዕሚ እየ ዝፈቱ። ዓይነይ ጨምጭሙ ኣለኻ። ተቆናኒ ፀዋዕናያ ክንታይ? ብፅሕቲ ወርሒ። ኩሉ ተሳኒክ ደሓን። በቃ። ብፅሕቲ ወርሒ በቃ ስክፍታ እዩ። ጓል እታ ዝቆነነትና ንምሸቱ ሕማም ሕርሲ። እዋይ። ሓሚማ ሕክምና ኣትያ። ነርዲ ሓፍተይ ድሒር እዩ ተረዲእዋ። በሊዕ ክትፈልጥ ዲኻ ሕሞር? ዋ፣ ኣብ ሽሮ በሊዕኺ ነርኪ። እሞ ሕሞር ዘይኮነ እሱ ደኣ። ሕሞር በሊዕኺ ነርኪ። ሕሞር። ደሓን ኣብዚኣ ክንቅርበልኪ ኢና። ክትርእያ ኢኺ። ኣይትጨነቒ፣ ሓራይ። ኣነ ጥዕናኺ እዩ ዘገድሰኒ። ጥዕናኺ እዩ ዘገድሰኒ። እነይ ቢላ ጓል፣ እነይ ቢላ። እነይ ቢላ ጓል፣ እነይ ቢላ። እነይ ቢላ ጓል፣ እነይ ቢላ። እዩ። ጽፈት ረዩ። ብተወሳኺ ኸዓ ኣብዚ ዘለናዮ ስቱድዮና መርዓት ኣላትና ክንብል ጸኒሕና ኢና። ፍናን ሓዳሽ መርዓት እያ ዘላ። መርዓት ምልሶት እያ ኸዓ ዘላ። ስለዚ፣ መቃልዕ እውን የድልየና እንዲ፣ ብዘይ መቃልዕ እንዲና ኣቃሊዕናያ ዘለና ኣብዚ። ፍናን ሓፍተይ ካብ ህድሞና ነባሪት መርዓት ምልሶት ኢኹም እሞ መምለሲ መርዓት ክኾነኪ ኢልና እዚኣ ህያብ ኣዳሊና ኣለና።